ዳግማይ ሰላምታና ነቕርብ። ክቡራት ተኸታተልቲ፣ 6:30 ኮይኑ ኣሎ። ምሉእ ዜና ናባኹም ክብለ ኣሮን ዓንዳይ። ነበርቲ ምምሕዳራት ከባቢ ማሕፌደ ዓረብቶን ኩምህለን ዝተገብረሎም ደገፍ ማሽነሪ እወታዊ ውጽኢት ከም ዝረኸብሉ ሓቢሮም። ኣብ ንኡስ ዞባ ከረን ንጥፈታት ምዕቃብ ሃብቲ ገረብ ዝያዳ ክሕይል መዘኻኸሪ ቀሪቦም። ኢራን ብውሽጣዊ ዓቕማ ሓድሽ ባላስቲክ ሚሳይል ከም ዝማዕበለት ገሊጻ። ኩባ ለበዳ ኮሮና ቫይረስ ንምግታእ ዝተሓጋገዙ ክኢላታት ጥዕና ናብ ቬኔዙዋላ ልኢኻ። ዝርዝሩ ቅድሚኡ ግን ሓበሬታ። ኣብ መወሸቢ ማእከል ኣዲባራ ዞባ ጋሽ ባርካ ብዝተገብረ ናይ ላቦራቶሪ ምርመራታት ክልተ ዜጋታት ብኮሮና ቫይረስ ከም እተለኽፉ ተረጋጊጹ። ክልቲኦም ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባ ጋሽ ባርካ ኣብ ዝርከብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ 13 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 306 በጺሑ ኣሎ። 274 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 32 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 20 ነሓሰ 2020። ኣብ ንኡስ ዞባ ፎሮ ነበርቲ ምምሕዳራት ከባቢ ማሕፊት ዓረብቶን ኩምህለን ኣብ ዝሓለፈ ኣዋርሕ መንግስቲ ብዝገበረሎም ናይ ማሽነሪ ደገፍ ዓግም ኩስራሌ ብምስርሑ ብሰናይ ክራማት ከበሳ ተሓጊዙ ግራውቶም ብግቡእ ክሰቲ ስለ ዝጀመረ መሬቶም ኣብ ምድልዳል ዘተኮረ ወፈራታት የሰላስሉ ኣለዉ። በቲ ዝካየድ ዘሎ ንጥፈታት ዛጊድ ኣብ ኩስራሌ 400 ሄክታር ዘልምዕ ኣስታት 930 ሜትሮ ዝንውሓቱ መለይ ውሕጅ ብእምንን ሓመድን ከም እተሰርሐ ዝጠቐሱ ወሃብቲ ርእይቶ፣ እዚ ምስቲ ኣብ ኩስራሌ ተዋዲዱ ዘሎ መሬት ሕርሻ ንቀዋሚ ህይወት ዝዕድም ብምዃኑ ድልውነቶም ንዝበለጸ ውጽኢታዊ ስራሕ ኣረጋጊጾም። ኩስራሌ ህዝቢ ሰለስተ ምምሕዳራት ከባቢ ብሓባር ዝሓርስዎ ቦታ እዩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብኣመሓዳሪ ንዞባ ፎሮ ኣቶ ዑስማን ዓረፋ ተሰንያ ነቲ ብህዝቢ ዝዕመም ዘሎ ስራሕ ድሕሪ ምዕዛብ፣ እቲ መደብ ኣድማዕነት ንኽህልዎ ኣጥርየሞ ዘለዉ ክብርታት ክቕጽልዎ፣ ኣብ ክንዲ ምስ ክራማት ምቅድዳም ድማ ዓመት መጸ ግራውቶም ክከታተሉን ክከናኸኑን ተላብያ። ወይዘሮ ኣስመረት ኣስዒባ፣ ብስም ሕርሻዊ ንጥፈታት ብሓፈሻ ንመደላደሊ ዓገመት ተባሂሉ ድማ ብፍላይ ዝበርስ ዘሎ ኣግራብ መግትኢ ክግበረሉ ጸዊዓ። ኣቶ ዑስማን ዓረፋ ድማ፣ ሳላቲ ብፕሮጀክት ዓዲ ሃሎ ዝተገብረሎም ደገፍ ሓረስቶት ኣብ ትስፉው ደረጃ ከም ዝበጽሑ ብምሕባር፣ እቲ ዝተርፍ ምድልዳልን ምስታይ መሬትን ስለ ዝኾነ፣ ሓረስቶት ንምዕዋቱ ዘይሕለል ጻዕሪ የካይዱ ምህላዎም ገሊጾም። ፕሮጀክት ዓዲ ሃሎ ኣብ ሮብሮብያ ኣስታት 120 ሜትሮ ዝቑመቱ መእለይ ውሕጅ፣ ኣብ ሜላ ካሶ ድማ ንመስተይ ሰብን ጥሪትን ዝኾና ክልተ ራህያታት ከም ዝሰርሓ ካብ ምምሕዳር ንዞባ ፎሮ ዝተረኽበ ሓበሬታ የነጽር። ምምሕዳራት ከባቢ ማሕፊድ ዓረብቶን ኩምህለን ብጠቕላላ ኣስታት 1784 ስድራ ቤታት ይነብረን። ኣብ ንዞባ ከረን ዝርከብ ሃብቲ ገረብ ንምዕቃብ ዝካየድ ስራሕ ዝያዳ ክሕይል ቤት ጽሕፈት በዓል መዚ ምቁጽጻር ሃብቲ ገረብን እንስሳ ዘገዳምን ኣብቲ ንዞባ ኣዘኻኺሩ። ሓላፊ እቲ ቤት ጽሕፈት ኣቶ መሓመድ ጃዕፈር ንኤሪና ኣብ ዝሃቦ ሓበሬታ፣ ተፈጥሮኣዊ ጸጋታት ብምዕቃብ ኣከባቢያዊ ናብ ንቡር ምምላስ ብዙሕ ረብሓታት ከም ዘለዎ ብምጥቃስ፣ ካብ 2019 ምስ ሓይልታት ምክልኻል ተወሃሂዶም ዘሰላስልዎ ዘለዉ ኣድማዒ ስራሕ ዘተባብዕ ውጽኢት ይረኽብሉ ከም ዘለዉ ገሊጹ። ኣብ ልዕሊ ኣብረስቲ ኣግራብ ቀጻሊ ስጉምቲ ይውሰድ ከም ዘሎ ጠቒሱ ድማ፣ ሓሓሊፉ ብዘይ ሓላፍነታውያን ሰባት ዝረአ ምቑራጽ ኣግራብ ንምግታእ ኣብ ዝካየድ ጻዕሪ ንቑሕ ተሳትፎ ነበርቲ ኣገዳሲ ምዃኑ ኣብሪሁ። በዓል መዚ ምቁጽጻር ኣግራብን እንስሳ ዘገዳምን ዞባ ዓንሰባ ምስ ኣሃዱታት ሓይልታት ምክልኻል፣ ምምሕዳራትን ዓበይቲ ዓድን ብምውሃድ ቅልጡፍ ስጉምቲ ክውሰድ ብምጅማሩ ተርእዮ ብርሰት ኣግራብ ከም ዝጎደለ እዩ ዝግለጽ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኢራን ብውሽጣዊ ዓቕማ ሓደስቲ ሚሳይላት ከም ዘማዕበለት ኣፍሊጣ። ብመሰረት ሓበሬታ ማዕከናት ዜና፣ እታ ሃገር 1400 ኪሎ ሜተር ርሒቑ ንዘሎ ዕላማ ብልክዕ ክሃርም ከም ዝኽእል ዝተገልጸ ባለስቲክ ሚሳይል ከም ዘማዕበለት ተፈሊጡ። እቲ ዝተረቓቐ ኣጽዋር ወታደራዊ ዓቕሚ ኢራን ኣብ ምምዕባል እወታዊ ተራ ከም ዝህልዎ ላዕለዎት ኣዘዝቲ ምክልኻል እታ ሃገር ሓቢሮም። እዚ ከምዚ ኢሉ እንከሎ፣ ኢራን ልዕሊ 1000 ኪሎ ሜተር ንዝረሓቐ ዕላማ ናይ ምውቃዕ ዓቕሚ ከም ዘለዎ ዝጠቐሰቶ ክሩዝ ሚሳይል ከም ዘማዕበለት ገሊጻ። ምምዕባል እዚ ዘመናዊ ኣጽዋር ኢራን ኣብ ወታደራዊ መዳይ በጺሓቶ ንዘላ ገስጋስ ዘነጽር ምዃኑ ፕረዚደንት ሓሰን ሩሓኒ ትማሊ 20 ነሓሰ ኣብ ዝሃቦ መግለጺ ኣፍሊጡ። እዚ ከምዚ ኢሉ እንከሎ፣ ኢራን ኣብ ምምዕባል ኣጽዋር ተመዝግቦ ከም ዘላ ትገልጾ ዘላ ምዕባለ ሃገራት ምዕራብ ብዕቱብ ክከታተልኦ ከም ዝኽእላ ይእመት። ኣሜሪካ ብጉዳይ ኒውክለሳዊ መደባት ኣብ ልዕሊ እታ ሃገር ተደጋጋሚ እገዳ ከም ዘጽደቐት ጸብጻባት ይጠቕሱ። ኩባ ለበዳ ኮሮና ቫይረስ ንምግታእ ዝተሓጋገዙ ኣስታት 230 ክኢላታት ጥዕና ናብ ቬነዙዋላ ልኢኻ። እዚ ዝሕበር ዘሎ መጠን መልከፍቲ ኮሮና ቫይረስ ኣብ ሃገራት ላቲን ኣሜሪካ እናዓበየ ኣብ ዝመጸሉ ዘሎ እዋን እዩ። እቲ ስጉምቲ ኪኖ ጥዕናዊ ረብሓታት ኣብ መንጎ ክልቲአን ሃገራት ንዘሎ ዲፕሎማስያዊ ዝምድና ኣብ ምድንፋዕ እውን እወታዊ ተራ ከም ዝህልዎ ተገሊጹ። ኩባ ኮሮና ቫይረስ ንምግታእ ዝነጥፉ ልዕሊ 2000 ክኢላታት ጥዕና ናብ ዝተፈላለያ ሃገራት ከም ዝለኣኸት ጸብጻባት ይሕብሩ። ኣብታ ሃገር ብኮሮና ቫይረስ ኣስታት 3500 ሰባት ክልከፉ ከለዉ፣ 88 ድማ ሞይቶም። ዜና ንምዝዛም ኣርእስታቱ። ነበርቲ ምምሕዳራት ከባቢ ማሕፊድ ዓረብቶን ክምሆለን ዝተገብረሎም ደገፍ ማሽነሪ እወታዊ ውጽኢት ከም ዝረኸብሉ ሓቢሮም። ኣብ ንዞባ ከረን ንጥፈታት ምዕቃብ ሃብቲ ገረብ ዝያዳ ክሕይል መዘኻኸሪ ቀሪቦም። ኢራን ብውሽጣዊ ዓቕማ ሓድሽ ባላስቲክ ሚሳይል ከም ዘማዕበለት ገሊጻ። ኩባ ለበዳ ኮሮና ቫይረስ ንምግታእ ዝተሓጋገዙ ክኢላታት ጥዕና ናብ ቬነዙዋላ ልኢኻ። ዜና ተፈጺሙ።